እዚ ሰላምታና ተቐበሉ። ፍኖና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎሚ ሓሙስ 20 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ። ንምክትታልኩም ብኽብሪ እናዓደምኩ ፈለማ ኣርእስቲ ዜና። ኣብ ዞባ ዓንሰባ ሃማደኤ ዓቕምታት ደቂ ኣንስትዮ ንምዕባል ስልጠናታት ይህብ ኣሎ። ኣብ ወጻኢ ዝነብሩ ኤርትራውያን ዝተፈላለየ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ንኡስ ዞባ ላዕላይ ጋሽ ዝቖመ ቦርድ ሃማደኤ ቀዳማይ ጉባኤኡ ኣቃሊዑ። ኣብ ዜናታት ወጻኢ፣ ሰራዊት እስራኤል ኣብ ማእከላይን ደቡባውን ክፋል ወሽመጥ ቃዛ ናይ ኣጋር ሰራዊት ከም ዘበገሰ ኣፍሊጡ። ሩስያን ዩክሬንን ብድምር ልዕሊ 350 ምሩኻት ከም እተለዋወጣ ተቓሊሑ። ኤውሮጳዊ ሕብረት ዓቕሚ ምክልኻሉ ንምሕያል ሰፊሕ ውጥን ከም ዘተኣታተወ ሓቢሩ። ዝርዝር ዜና። ጨንፈር ሃማደኤ ዞባ ዓንሰባ ምስ ናይ ስራሕ መሻርኽቱ ብምትሕብባር ዓቕምታት ደቂ ኣንስትዮ ንምዕባልን መነባብሮ ጽጉማት ደቂ ኣንስትዮ ንምምሕያሽን ዝተፈላለየ ስልጠናታት ይህብ ኣሎ። ሓላፊት ማሕበራዊ ኣገልግሎትን ፕሮጀክታትን ወይዘሮ ትርሓስ ንርኣዮ ንኤሪና ኣብ ዝሃበቶ ሓበሬታ፣ ኣብ ከተማ ከረን 40 ደቂ ኣንስትዮ ብቅዲ ክዳንን ስፌት መኪናን፣ ን20 ኣባላት ሓይልታት ምክልኻል ብቴክኖሎጂ ኮምፒውተር ብነጻ ይስልጥና ከም ዘለዋ ብምጥቃስ፣ እቲ ዕላማ ብቑዕ ሞያ ዓጢቐን ምንጪ ቁጠባዊ ኣታዊታት ነፍሰንን ስድራ ቤተንን ንኸውሕሳ ዝሕግዝ ባይታ ምፍጣር ምዃኑ ገሊጻ። ብተወሳኺ፣ ኣብ ንኡስ ዞባ ዒላ በርዕድ 15 ደቂ ኣንስትዮ ብስፌት መኪና፣ 35 ድማ ብምርባሕ ንህቢ ስልጠና፣ ከምኡውን ኣብ ሓመልማሎን ሃበሮን 100 ደቂ ኣንስትዮ ብስርሓት ላኻን ዑንቅን ንምስልጣን መደብ ከም ዘሎ ኣብሪሃ። ወይዘሮ ትርሓስ ኣብ መወዳእታ፣ ኣቐዲሙ ዝተወደበ ስልጠናታት ኣብ ምሕያሽ መነባብሮ ደቂ ኣንስትዮ እወታዊ ኣበርክቶ ከም ዝገበረ ብምጥቃስ፣ እዘን ኣብ ምስልጣን ዝርከባ ደቂ ኣንስትዮ እውን ኣሰርተን ቀዳሞት ክስዕባ ተላብያ። ሰልጠንቲ ብወገነን ዝወሃበን ዘሎ ስልጠናታት ብዝግባእ ዛዚመን መነባብሮአን ኣብ ምቕያር ከም ዝጽዕራ ኣረጋጊጸን። ኣብ ኣንጎላ፣ ሆላንድ፣ ኣውስትራልያ፣ ሕቡራት መንግስታት ኣሜሪካ፣ ኢጣልያ፣ ኖርወይ፣ ስዑድያን ግብጽን ዝነብሩ ኤርትራውያን ዝተፈላለዩ ንጥፈታት ህዝባዊ ዲፕሎማሲ ሰላሲሎም። ከካብ ቦትኡ ዝበጽሓና ሓበሬታ ዳናይት ገብረሂወት ኣወሃሂዳቶ ኣላ፣ ፎርቱና ዓንዶም ከተቕርቦ እያ። 8 መጋቢት፣ ኣግዞ ደቂ ኣንስትዮ ንልምዓት ብዝብል ቴማ ኣብ ኣንጎላ ከተማታት ሉዋንዳ፣ ሉላንጎ፣ ካቢንዳ፣ ዋምቦን ቤንጌላን ብድምቀት ክትበዓል ከላ፣ ኣብ ሆላንድ እውን ኣብ ከተማታት ሮተርዳም፣ ላይደን፣ ዝወለልን ክሮኒንገንን ንተራን ኣበርክቶን ኤርትራዊት ጓል ኣንስተይቲ ኣብ ልምዓት ብዘንጸባርቕ መሰናድኦ ተዘኪራ። ኣብ ሕቡራት መንግስታት ኣሜሪካ እውን ኣብ ከተማታት ሴንት ፖል፣ ሚኒሶታ፣ ግራንድ ራፒድስ፣ ሚቺጋን፣ ኢንዲያናፖሊስ፣ ኢንዲያና፣ ከምኡውን ካይሮ፣ ግብጺ ዝነብሩ ዜጋታት መብጽዕኦም ንዝበረኸ ልምዓት ብምሕዳስ ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ኖርወይ ከተማታት ኦስሎ፣ ስታቫንገር፣ ትሮንድሃይም፣ ክሪስቲያንሳንድ፣ ባሩም፣ ትሮምሶው፣ በርገን፣ ሆነፎስ፣ ቮልዳስሞሬ፣ ዮቪክ፣ ሺየን፣ ሃመርንን ዮስሃይምን ዝርከቡ ኤርትራውያን፣ ን8 መጋቢት ንቕያን ጅግንነትን ኤርትራዊት ጓል ኣንስተይቲ ብዘንጸባርቕን ብዘደምቕን መሰናድኦታት ኣኽቢሮምዋ። ብኻልእ ወገን፣ ኤርትራውያን ነበርቲ ኣውስትራልያ ብ15 መጋቢት ኣብ ከተማ መልበርን ኣብ ህሉው ኩነታት ሃገርን ዞባን፣ ከምኡውን መድረኽ ኣብ ዘሰክሞም ሓላፍነት ዘተኮረ ህዝባዊ ሰሚናር ኣካይዶም። ጠቕላሊ ቆንስል ኤርትራ ኣቶ መሓሪ ተኸስተ ሰፊሕ መብርሂ ድሕሪ ምሃብ፣ ስጥመትን ውህደትን ሃገራውያን ውዳቤታት ኣገዳስነቱ ዕዙዝ ከም ዝኾነ ኣብሪሁ። ኤርትራውያን ነበርቲ ዞባ ሰሜናዊ ምዕራብ ሰሜን ኣሜሪካ ድማ፣ ብ15 መጋቢት ዓመታዊ ዋዕላ ሃገራውያን ውዳቤታት ኣብ ከተማ ሲያትል ኣካይዶም። ሓለፍቲ ኩለን ሃገራውያን ውዳቤታት ብመንጽር ዝነበሩ ብልጫታትን ዝተራእዩ ጉድለታትን ናይ ዝሓለፈ ዓመት ጸብጻብ ከቕርባ ከለዋ፣ ተሳተፍቲ ብዕምቆት ዘትዮምሉ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት፣ ስራሕ ንፈጻሚ ሃገራዊ መብጽዓ ብዝብል ኣርእስቲ ኣብ ዝሃቦ ኣስተምህሮ፣ ኣባላት ሃገራውያን ውዳቤታት ከም ኩሉ ካልእ እዋን ተበጋጊሱ ኣብ ዘሎ ልምዓታዊ ፕሮጀክትታት ኣበርክቶኦም ከዕዝዙ ኣዘኻኺሩ። ኣብ ከተማ ፖርትላንድ፣ ኦሬገን እውን ብ16 መጋቢት ኣብ ዝተኻየደ ህዝባዊ ሰሚናር፣ ኣቶ ብርሃነ ገብረሂወት ኣብ ህሉው ኩነታት ሃገርናን ከባቢናን ሰፊሕ መብርሂ ሂቡ። ብተመሳሳሊ፣ ኣብ ከተማ ቦሎኛ፣ ኢጣልያ፣ ኣብ ገስጋስ ጽላት ትምህርቲ ኣብ ኤርትራ ዘተኮረ ህዝባዊ ሰሚናር ብ16 መጋቢት ተኻይዱ። ጠቕላሊ ቆንስል ኣብ ሚላኖ ኣቶ ተኽለሰንበት ኢማም ኣብ ዝሃቦ መግለጺ፣ ኤርትራውያን ነበርቲ ኢጣልያ ኣብ ጽላት ትምህርቲ እጃሞም ንኸበርክቱ፣ በብኸባቢኦምን በብውዳቤታቶምን ጎስጓስ ብምክያድ ተበግሶ ክወስዱ ኣዘኻኺሩ። ኣቦ መንበር ማሕበረ ኮም ኢጣልያ ብወገኑ፣ ምዕሩይ ዕድላት ትምህርቲ ንምርግጋጽ፣ ከምኡ እውን ብቕዓትን ተወዳዳርነትን ትምህርቲ ንምብራኽ ክሰላሰል ንዝጸንሐ ስርሓት ብምጥቃስ፣ ኩሉ ኤርትራዊ እጃሙ ከበርክት ከም ዝግባእ ኣገንዚቡ። ተሳተፍቲ ብወገኖም፣ ኣብ ኣቑርደት ንእትስራሕ ቤት ትምህርቲ ዝኸውን ወፈያታት ከም ዝገብሩ ኣረጋጊጾም። ብዘይካዚ፣ ብሓላፊ ኮማውን ውድባውን ጉዳያት ኣቶ ግርማይ ሃብተሚካኤል ዝተመርሐ ተመሳሳሊ ኣኼባ ኣብ ከተማ ባሪ፣ ብኣቦ መንበር ሃገራዊ ሽማግለ ኢጣልያ ኣቶ ሃይለ መድሃኔን ኣቦ መንበር መንእሰያት ህግደፍን ዝተመርሐ ድማ ኣብ ከተማ ናፖሊ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ካልእ ፍጻመ፣ ሃገራዊ መልቀቒ ፈተና ካልኣይ ደረጃ፣ ማትሪክ፣ ብ17 መጋቢት ኣብ ኣህጉራዊ ኣብያተ ትምህርቲ ኤርትራ ኣብ ጅዳን ሪያድን ስዑዲ ዓረብ ክካየድ ጀሚሩ። ኣብዚ ኣካል ናይቲ ኣብ ውሽጢ ሃገር ኣብ 14 ነቑጣታት ዝካየድ ዘሎ ሃገራዊ ፈተና፣ 32 ደቂ ኣንስትዮ ዝርከብኦም 72 ተምሃሮ ይሳተፉ ኣለዉ። ኣብ ንኡስ ዞባ ላዕላይ ጋሽ ዝቖመ ቦርድ ሃማደኤ ብ16ን 17 መጋቢት ቀዳማይ ጉባኤ ኣቃኒዑ። መሰረት ዝተኻየደ መስርሕ ኣብ ምምሕዳራት ከባቢ ተኾምቢያ፣ ብራር፣ መፍለጭ፣ ዓዲ ብግዲ፣ ሽላሎ፣ ዓዲ ጸጸር፣ ሸሸቢትን ዓዲ ሃኪንን ጠቕላላ 14 ኣባላት ቦርድ ከም ተመርጻ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ፍረወይኒ ግደ ሓቢራ። ጸሓፊት ሃማደኤ ወይዘሮ ርግኣት ዳኘው ብወገና፣ ኣብ ዝሓለፈ 10 ዓመታት ውዳበ ደቂ ኣንስትዮ ብምሕያል ተሳታፍነተን ንምዕዛዝ ንዝተኻየደ ጻዕርን ገስጋሱን ኣመልኪታ ኣብ ዘቕረበቶ ጸብጻብ፣ ሃማደኤ ማሕበረ ቁጠባ መነባብሮ ደቂ ኣንስትዮ ንምሕያሽ ኣብ ምለሳ መሬት፣ ዕደላ መጠነ ንኡስ ልቓሕን ምጥያስ ብጥሪትን ልዑል ኣቓልቦ ሂቡ ከም ዝሰርሐ ገሊጻ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ድማ፣ ኣብ ትሽዓተ ምምሕዳራት ከባቢ ንኡስ ዞባ ላዕላይ ጋሽ ዝካየድ ዘሎ ቦርድ ናይ ምቓም መደብ መርኣያ ናይቲ ዘሎ ሓያል ውዳበ ከም ዝኾነ ብምግላጽ፣ መራሕቲ ቦርድ ኣብ ምዕባይ ኣታዊታትን ምስማር ሸቶታትን ማሕበር ኣበርቲዐን ክሰርሓ ኣዘኻኺራ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ኣብ ዝሃቦ መዛዘሚ ቃል፣ ኤርትራዊት ጓል ኣንስተይቲ ኣብ ምምጻእ ናጽነትን ምኽባር ልኡላውነትን ብተግባር ዘረጋገጸቶ ማዕርነት፣ ኣብ ህንጸት ሃገርን መደባት መኸተን እውን ብልዑል ተሳትፎኣ ይቕጽል ከም ዘሎ ብምጥቃስ፣ መነባብሮ ደቂ ኣንስትዮ ንምሕያሽ ኣብ ዝግበር ጻዕሪ ምምሕዳር ምስ መሓውራቱ ኣበርክቶ ከም ዝገብሩ ኣረጋጊጹ። ስፖርታውን ባህላውን ቅነ ተምሃሮ ኣብያተ ትምህርቲ ንኡስ ዞባታት መንደፈራ፣ ዓዲ ዃላ፣ እምኒ ሓይልን ብ15ን 16 መጋቢት ብውዕዉዕ መንፈስ ተኻይዶም። እዚ ብድምር ልዕሊ 5000 ተምሃሮ ዝተሳተፍዎ ቅነ ባህላዊ መደባት፣ ውድድራት ድራማ፣ ሙዚቃ፣ ግጥሚ፣ ሓጺር ዛንታ፣ መደረ፣ ቅብኣን ካልእን፣ ኣብ ስፖርታዊ ንጥፈታት ድማ ኩዕሶ እግሪ፣ ኩዕሶ መርበብን ኣትለቲክስን ዘጠቓልል ምንባሩ ወደብቲ ሓቢሮም። ዕላማ ናይዚ ዓመታዊ መደብ ብኣካልን ኣእምሮን ጥዑያትን ብሉጻትን ዜጋታት ምፍራይ፣ ከምኡውን ክእለትን ዝንባሌታትን ተምሃሮ ኣለሊኻ ንምምዕባሉ ምስራሕ ስለ ዝኾነ፣ ናይ ኩሉ ኣካል ሕብረተሰብ ተራ ክዓዝዝ ድማ ኣዘኻኺሮም። ሓለፍቲ ኣብያተ ትምህርቲ ብወገኖም፣ እቲ ቅነ መርኣያ ናይቲ ኣብያተ ትምህርቲ ዘካይድኦ ጻዕሪ ምዃኑ ብምሕባር፣ ተምሃሮ ኣብ ዝቕጽል ዞባዊ ውድድራት ዕዉታት ኮይኖም ንኽወጹ ኣበርቲዖም ክሰርሑ ተላብዮም። ኣብ ንኡስ ዞባ ጾሮና፣ ነበርቲ ምምሕዳር ከባቢ ማይ ጨናን ኣባላት ህዝባዊ ሰራዊትን ተዋሂዶም ብዝናብን ወሓይዝን ዝተበላሸወ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ስራሕ ምድልዳልን ምጽጋን ዝፈረሰ ናይ ደንደስ መናድቕን ከም ዘጠቓልል ኣዛዚ ብርጌድ ህዝባዊ ሰራዊት ኣቶ ተኽለሃይማኖት ሃይለ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ዮሃንስ ሓጎስ ብወገኑ፣ ዛጊት ልዕሊ 14 ኪሎ ሜትር ተጸጊኑ ከም ዘሎ ብምሕባር፣ ኩባንያ ሓራት ኣውቶቡስ ክምድበሎም ተማሕጺኑ። እቲ ጽርግያ ንምምሕዳር ከባቢ ማይ ጨና ሰንጢቑ ዝሓልፍ ኮይኑ፣ ንምምሕዳራት ከባቢ መስሓል ኣኽራንን ሓድሽ ዓዲ ኣኽራንን ምስ ኣቡነ ኣንበስ ዘራኽብ ኣገዳሲ መስመር እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ሰራዊት እስራኤል ብ19 መጋቢት ኣብ ማእከላይን ደቡባውን ክፋል ወሽመጥ ቃዛ ናይ ኣጋር ስርሒት ከም ዘበገሰ ኣፍሊጡ። እዚ ስርሒት ኣብ መንጎ ሰሜናውን ደቡባውን ክፋላት ናይቲ ወሽመጥ ካብ መጥቃዕትታት ነጻ ዝኾነ ዞባ ንምፍጣር ዝዓለመ ከም ዝኾነ ሰራዊት እታ ሃገር ኣብ ዘውጽኦ መግለጺ ሓቢሩ። በዚ ናይ ኣጋር ስርሒት ሰራዊት እስራኤል ንመተሓላለፊ መስመር ነትዛሪም ዳግማይ ብምቁጽጻር ህላዊኡ ከም ዘረጋግጽ እዩ ዝሕብር ዘሎ። ፍልስጤማዊ ምንቅስቓስ ሓማስ ኣብ ዝሃቦ መግለጺ፣ ሰራዊት እስራኤል ኣብ ወሽመጥ ቃዛ ናይ ኣጋር ስርሒት ምጅማሩ ንስምምዕ ምቁራጽ ተኹሲ ዝጥሕስ ምዃኑ ብምጥቃስ መልሰ ግብሪ ከም ዝህበሉ ገሊጹ። እስራኤል ካብ 17 መጋቢት ኣብ ወሽመጥ ቃዛ ተካይዶ ብዘላ ሓድሽ መጥቃዕቲ ልዕሊ 436 ፍልስጤማውያን ከም ዝሞቱን ልዕሊ 600 ከም ዝቖሰሉን ሰብ መዚ ጥዕና ሓቢሮም። በቲ ኣብ ሰፊሕ ክፋል ወሽመጥ ቓዛ ዝካየድ ዘሎ ደብዳብ ኣብ ዝሓለፈ 24 ሰዓታት ጥራይ ኣስታት 70 ፍልስጤማውያን ከም ተቐትሉ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ሰራዊት እስራኤል መጥቃዕቱ ኣብ ወሽመጥ ቓዛ ደው ከብል ዝጽውዕ ሰላማዊ ሰልፊ ትማሊ 19 መጋቢት ኣብ እስራኤል፣ ስፓኛን ኣሜሪካን ተኻይዱ። ኣብ ከተማታት ቴል ኣቪቭ፣ ባርሴሎናን ኒውዮርክን ዝተኣኻኸቡ ሰልፈኛታት ነቲ መጥቃዕቲ ብምኹናን፣ እስራኤል ንዝተበጽሐ ስምምዕ ምቁራጽ ተኹሲ ከተኽብር ጸዊዖም። ሩስያን ዩክሬንን ትማሊ 19 መጋቢት ብድምር ልዕሊ 350 ምሩኻት ከም እተለዋወጣ ተቓሊሑ። ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ 175 ኣባላት ሰራዊት ሃገሩ ነጻ ከም እተለቁ ክሕብር እንከሎ፣ ሰራዊት ዩክሬን ብወገኑ ብሩስያ ተቐይዶም ዝጸንሑ 175 ኣባላት ሰራዊት ሃገሩ ከም እተፈትሑ ሓቢሩ። ክልቲኤን ሃገራት ነዚ ምልውዋጥ እሱራት ዘካየዳ ብመንጎኝነት ሕቡራት ኢማራት ዓረብ ከም ዝኾነን፣ ነቲ ግጭት ብሰላማዊ መንገዲ ንምዕራፍ ንዝካየድ ዘሎ ጻዕሪ ደገፍ ከም ዘለዎን ሚኒስትሪ ምክልኻል ሩስያ ብተወሳኺ ገሊጹ። ኲናት ዩክሬን ኣብ ለካቲት 2022 ካብ ዝውላዕ ንደሓር፣ ክልቲኤን ሃገራት ን59 ግዜ ምልውዋጥ እሱራት ከም ዘካየዳ ጸብጻባት ይሕብሩ። እዚ ምልውዋጥ እሱራት ዝካየድ ዘሎ፣ ፕረዚደንት ሩስያ ቭላድሚር ፑቲንን ፕረዚደንት ኣሜሪካ ዶናልድ ትራምፕን ብ18 መጋቢት ኣብ ዝገበርዎ ናይ ቴሌፎን ዝርርብ፣ ኲናት ዩክሬን ደው ንምባል ከም ቀዳማይ ስጉምቲ ብትሕተ ቅርጺ ጸዓት ዝካየድ መጥቃዕትታት ክቋረጽ ኣብ ስምምዕ ድሕሪ ምብጽሖም እዩ። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ዩክሬን ቭላድሚር ዘለንስኪን ትማሊ 19 መጋቢት ኣብ ዝገበርዎ ናይ ቴሌፎን ዝርርብ፣ ኣብ መንጎ ሩስያን ዩክሬንን ኣብ ትሕተ ቅርጺ ጸዓት ዝካየድ መጥቃዕትታት ክቋረጽ ከም እተሰማምዑ ቤት ጽሕፈት ዋይት ሃውስ ኣፍሊጡ። ኣብቲ ዝርርብ፣ ፕረዚደንት ዘለንስኪ ተወሳኺ ስርዓታት ምክልኻል ኣየር፣ ብፍላይ ድማ ስርዓታት ሚሳይል ፓትሪዮት ክወሃቦ ሓቲቱ። ብኻልእ ወገን፣ ጉጅለታት ቴክኒክ ኣሜሪካን ዩክሬንን ኣብ ዝቕጽል መዓልታት ኣብ ስዑድ ዓረብ ከም ዝራኸቡ ብሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮን ኣማኻሪ ሃገራዊ ድሕነት ማይክ ዋልትዝን ዝወጸ ሓበራዊ መግለጺ ኣፍሊጡ። ላዕለዎት ወከልቲ ኣሜሪካን ሩስያን እውን ዝመጽእ ሰንበት 23 መጋቢት ኣብ ስዑድ ዓረብ ክራኸቡ ምዃኖም ፍሉይ ልኡኽ ኣሜሪካ ስቲቭ ዋትኮፍ ሓቢሩ። ብኣማኻሪ ሃገራዊ ድሕነት ማይክ ዋልቲዝን ሚኒስተር ጉዳያት ወጻኢ ማርኮ ሩቢዮን ዝምራሕ ልኡኽ ኣሜሪካ ምስ ወከልቲ ሩስያ ብምዃን ኣብ ዝርዝር ናይቲ ክግበር ዝኽእል ግዝያዊ ተኹሲ ደው ናይ ምባል ስምምዕ ከም ዝሰርሑ ስቲቭ ዊትኮፍ ብተወሳኺ ገሊጹ። ኤውሮጳዊ ሕብረት ትማሊ 19 መጋቢት ዓቕሚ ምክልኻሉ ንምሕያል ሰፊሕ ውጥን ከም ዘተኣታተወ ሓቢሩ። እቲ ውጥን ክሳብ 2030 ዘሎ ግዜ ወታደራዊ ድልውነት ንምዕባይን ካብ ኤውሮጳዊ ሕብረት ወጻኢ ካብ ዝኾና መሻርኽቲ ሃገራት ዘሎ ተመርኳስነት ንምንካይን ዝዓለመ ከም ዝኾነ ፕረዚደንት ኡርሳላ ቮን ደር ላየን ኣብ ዝሃበቶ መግለጺ ሓቢራ። እቲ ውጥን ኣባላት ሃገራት ኤውሮጳዊ ሕብረት ዓቕሚ ምክልኻል ንምድንፋዕ ዘካይድዎ ወፍሪ ንምዕባይ ፋይናንሳዊ ደገፍ ዝገብር፣ ከምኡ እውን ዓመታዊ 1.5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ናይ 4 ዓመት ገደብ ዘነጽር እዩ። ኣብ መጀመርታ ናይዚ ወርሒ፣ ኤውሮጳዊ ሕብረት ጽላት ምክልኻሉ ንምሕያልን ንዩክሬን ቅጽበታዊ ወታደራዊ ደገፍ ንምሃብን ዝውዕል ኣስታት 842 ቢልዮን ዶላር ንምስላዕ ከም ዝኣመመ ዝዝከር እዩ። ጽላት ምክልኻል ኤውሮጳ መንገዲ ኪዳን ሰሜን ኣትላንቲክ ኔቶ ኣቢሉ ዳርጋ ኣብ ኣሜሪካ ተመርኪሱ ምጽንሑ እዩ ዝግለጽ። መንግስቲ ሰሜን ኮርያ፣ ጃፓን ኣብ ደሴት ኪሹ ናይ ነዊሕ ርሕቀት ሚሳይላት ክትዋፍር ዘለዎ መደብ ንዞባዊ ወጥሪ ዘጋድድ ከም ዝኾነ ኣጠንቂቑ። ከምዚ ዓይነት ስጉምቲ ብሰሜናዊ ምብራቕ ኤስያ ንዘሎ ወጥሪ ዘኽርር ከም ዝኾነ ሚኒስትሪ ጉዳያት ወጻኢ ሰሜን ኮርያ ብዘውጽኦ መግለጺ ሓቢሩ። ጃፓን ምስ ኣሜሪካ ብምትሕብባር ንኣንጻር ሃገሩ ተካይዶ ተጻብኦታት ትቕጽሎ ከም ዘላ ዝኸሰሰት ሚኒስትሪ፣ ንሃገሩ ብቐጥታ ዒላማ ንዝገበረ ወታደራዊ ምንቅስቓሳት ተሪር መልሰ ግብሪ ከም ዝወሃቦ ነጺሩ። መንግስቲ ጃፓን ካብ ቻይናን ሰሜን ኮርያን ክመጽእ ዝኽእል ስግኣት ንምምካትን ዓቕሚ ጸረ መጥቃዕቲ ንምዕባይን ኣብ ወርሒ መጋቢት 2026 ኣብ ደሴት ኪዩሹ ናይ ነዊሕ ርሕቀት ሚሳይላት ከዋፍር መደብ ከም ዘለዎ እዮም ምንጭታት ዝሕብሩ ዘለዉ። ሓንቲ ካብ ኣርባዕተ ዝዓበያ ደሴታት ጃፓን ዝኾነት ደሴት ኪዩሹ፣ ብምዕራብ ምስ ባሕሪ ምብራቕ ቻይና፣ ብሰሜናዊ ምዕራብ ድማ ምስ ሓውሲ ደሴት ኮርያ ትዳብ ኮይና፣ ናብ ቻይና ዝቐረበት ከም ዝኾነት እዩ ዝሕበር። ፕረዚደንት ሰሜን ኮርያ ኪም ጆንግ ኡን ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካ፣ ጃፓንን ደቡብ ኮርያን ዝካየድ ዘሎ ስሉሳዊ ወታደራዊ ምትሕግጋዝ ንዞባዊ ወጥሪ የጋድዶ ከም ዘሎ እዩ ወቒሱ። ጽልዋ ፈረንሳ ንምውጋድ ክትሰርሕ ዝጸንሐት ምዕራብ ኣፍሪቃዊት ሃገረ ኒጀር ኣባልነታ ካብ ውድብ ተዛረብቲ ቋንቋ ፈረንሳ ከም ዝሰሓበት ብወግዒ ኣፍሊጣ። ኒጀር እቲ ውድብ መሳርሕን ዳግመ መግዛእቲ ኮይኑ ከም ዝጸንሐ ብምውቃስ እያ ነቲ ናይ ምውጻእ ስጉምቲ ወሲዳ። መንግስቲ ኒጀር ተጠቃምነት ቋንቋ ፈረንሳ ከም ወግዓዊ ቋንቋ ሃገሩ ደው ከብሎ ምዃኑ ክግለጽ ጸኒሑ እዩ። እቲ መንግስቲ ኣብ ሃገሩ ዓስኪሩ ዝነበረ ሰራዊት ፈረንሳ ከውጽኦ ከሎ፣ ምስታ ኤውሮጳዊት ሃገር ንዝጸንሖ ወታደራውን ጸጥታውን ውዕል ከም ዝሰረዞ ዝዝከር እዩ። ኒጀር ጥራይ ዘይኮነት፣ ማሊ፣ ቡርኪና ፋሶን ሴኔጋልን እውን ተመሳሳሊ ስጉምቲ ከም ዝወሰዳ ኣይርሳዕን። ኣብ ዞባ ምዕራብ ኣፍሪቃ ተዋፊሩ ዝጸንሐ ሰራዊት ፈረንሳ ኣጀንዳታት ሃገሩ ንምስማር እምበር ጸጥታ ንምውሓስ ክሰርሕ ከም ዘይጸንሐ እዩ ዝውቀስ። ኣብ ስጳኛ ኣንጻር ህላወ ግዳማዊ መዓስከራት ብቐንዱ ድማ ናይ ኔቶ ዝቃወም ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት ኣብ ጎደናታት ከተማ ማድሪድ ብምውጻእ ህላወ መዓስከራት ኔቶ ኣብ መሬቶም ጠንቂ ጸጥታዊ ጸገማት ይኸውን ከም ዘሎ ብምውቃስ ክግዕዝ ጸዊዖም። ብዘይካዚ እቶም ሰልፈኛታት መንግስቲ ብድፍኢት ኔቶ ወታደራዊ ባጀት ንምውሳኽ ዘካየዶ ዘሎ ንጥፈታት ብትሪ ከም ዝቃወሙ ኣነጺሮም። ምንቅስቓሳት ኔቶ ንኲናት ከም ዝደፋፍእ ብምጥቃስ ከኣ ሃገሮም ካብቲ ወታደራዊ ኪዳን ክትስሕብ ኣዘኻኺሮም። ኪዳን ሰሜን ኣትላንቲክ ኔቶ ኣባል ሃገራት ወታደራዊ ዓቕመን ንምድንፋዕ ወታደራዊ ባጀት ከዛይዳ ጸቕጢ ይገብር ከም ዘሎ ዝፍለጥ እዩ። ተወሳኺ ባጀት ክስልዓ ልዕሊ ዓቕመን ምዃኑ ዝጠቐሳ ብርክት ዝበላ ኣባላት ግና ነቲ ጻውዒት ክነጽግኦ ጸኒሐን ኣለዋ። ኔቶ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታዊ ቅልውላው ምዃኑ እዩ ዝግለጽ። ህዝባዊት ሪፓብሊክ ቻይናን ብሪጣንያን ኣብ ጽላት ጸዓት ክተሓጋገዛ ዝኽእለን ስምምዕ ከቲመን። እቲ ስምምዕ ዝተበጽሐ ወከልቲ ክልቲአን ሃገራት ብ18 መጋቢት ኣብ ከተማ ቤጂንግ ቻይና ኣብ ዘካየድዎ ዝርርብ እዩ። ከም ኣካል እቲ ስምምዕ ክልቲአን ሃገራት ሓዳሲ ጸዓት ብምድንፋዕ ክሊማዊ ለውጢ ንምምካት ክሰርሓ ምዃነን ኣብቲ ርክብ ኣፍሊጠን። እቲ ስምምዕ ኣብ ምምዕባል ቁጠበአን ኣወታዊ ተራ ከም ዘለዎ ዝጠቐሳ ክልቲአን ሃገራት ንትግባሪኡ ብዕቱብ ከም ዝሰርሓ ገሊጸን ኣለዋ። ህዝባዊት ሪፓብሊክ ቻይና ክሊማዊ ነውጺ ንምምካት ምስ ብሪጣንያ ጥራይ ዘይኮነ ምስ ካልኦት ሃገራት እውን ክትሰርሕ ድልውቲ ምዃና ሓቢራ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ዓንሰባ ሃማደኤ ዓቕምታት ደቂ ኣንስትዮ ንምዕባል ስልጠናታት ይህብ ኣሎ። ኣብ ወጻኢ ዝነብሩ ኤርትራውያን ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ንኡስ ዞባ ላዕላይ ጋሽ ዝቖመ ቦርድ ሃማደኤ ቀዳማይ ጉባኤ ኣቃኒዑ። ሰራዊት እስራኤል ኣብ ማእከላይን ደቡባውን ክፋል ወሽመጥ ቃዛ ናይ ኣጋር ሰራዊት ስርሒት ከም ዘበገሰ ኣፍሊጡ። ሩስያን ዩክሬንን ብድምር ልዕሊ 350 ምሩኻት ከም ተለዋወጣ ተቓሊሑ። ኤውሮጳዊ ሕብረት ዓቕሚ ምክልኻሉ ንምሕያል ሰፊሕ ውጥን ከም ዘተኣታተወ ሓቢሩ። ባርከ ዝኾንኩም ተዓዘብቲ ሓፈሻዊ ዜናታት ኣብ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ብሩኽ መዓልቲ።